ሚኒስትሪ ዞባው ምምሕዳር ኣብ ዝሓለፈ ዓመት ንዝተሰላሰሉ ንጥፈታት ንምግምጋምን ኣብ ዓመት እዚ ክትግበሩ ኣብ ዝተሓንጸጹ ንምዝታይን ኣኼባ ኣካይዶም ወኪል ኢሪና ብርሃን ዓደ መስቀል ንዘዳለወ ጸብጻብ ያሲን ሳልሕ ከቕርቦ እዩ ሚኒስትሪ ዞባው ምምሕዳር በእስራ ለካቲት ዓመታዊ ገምጋም ስራሕ 2016 ድሕሪ ምክያድ ኣብ መደባት 2017 ዘትዩ ሚኒስትር ዞባው ምምሕዳር ኣቶ ወልደንኪኤል አብርሃ ኣብ ዘቕረቦ ጸብጻብ ኣብ 2016 ኣብ ሰፍሐ ከባቢታት ሃገር እኹል ዝናብ ስለ ዝነበረ ምስቲ ደረጃ መንግስትን ውልቀ ሓረስቶትን ዝተኻየደ ጻዕሪ በተዛማዲ ኣብ ኩሉ ዓይነት ዘራእቲ ዝምዝገን ምህርቲ ከም እተሓፍሰ ሓቢሩ ሚኒስትር ወልደንኪኤል ኣስዒቡ ትሕዝቶን ምሕደራን መሬት ንምጽናዕ ንዝተኻየደ ጻዕሪ ምድልዳል መሬትን ቅጥዒ መቕረሐ መሬትን ተጠቀምትን ጉዳያት ኣፈታትሓን ኣተሓሕዛን ክርክራት መሬት ምጥርናፍ ዓድታትን ደንበታትን ምስሳን ኣግራብን እንስሳ ዘገዳምን ምፍዋስ ማይ ኩዖታት መብራቃውን ምዕራባውን ገማግም ዝምልከት ዝርዝራው መብርሂ ሂቡ ብዘይካዚ ሓይሊ ምሕደራን ውህደትን ኣብ ኩሉ ጽፍታት ዝርከቡ ሓለፍቲ ምድንፋዕ ሃገራዊ ማእቶት ትግባር ኣዋጅ መሬት ጉዳይ ተኻረይትን ኣካረይትን ምእካብ ግብሪ መንግስትን ናይ ምቁጽጻር ብቕዓትን ኣብ ዝብሉ ዛዕባታት ብሰፊሑ ተዘትዩ ኣብ ማሕደርቲ 6 ዞባታት ድማ ኣብ ዞብኦም ናይ ዝተኻየዱ ልምዓታዊ መደባት ምስ ናይ ዝነበሩ ብልጫታትን ዘጋጥሙ ብድሆታትን ጸብጻባት ኣቕሪቦም ኣብ መወዳእታ ኣብዚ ዓመት እዚ ብዛዕባ ክትግበሩ ዝተሓንጸጹ ዓበይቲ መደባት ድሕሪ ዝተኻየደ ዘተ ወቕታውን ዓመታውን መደባት ልምዓት ብሓፈሻ ኣብ ወርሓት ኣዝመራን ክራማትን ዝውጠኑ መደባት ድማ ፍላይ ብናይ ግዜ መቃን ዝተነጸሩ ክኾኑ ስሉጡን ርትዓውን ኣገልግሎታት ንህዝቢ ንምርጋጽ ምክትታልን ምቁጽጻርን ካሕይል ምስ ኩለን መሻርክቲ ሚኒስትሪታት ተዋሃይድካ ክስራሕ ናይ ልምዓት መደባት ንምዕዋት ስልጠናታትን ጎስጓሳትን ካሕይል ምዃኑ ተገሊጹ ሚኒስትር ወልደንኪኤል አብርሃ ኣብ ዘስምዖ መዛዘም ቃል ተሓንጺጹ ዘሎ መደባት ልምዓት ዞባታት በኣድማዕነት ንኽትግበር ውህደት ወሳኒ ምዃኑ ብምጥቃስ ምዕዛዝ ተሳትፎ ህዝቢ ልዑል ኣድህቦ ክወሃቦ ኣዘኻኺሩ ሳዋ መንእስያት ብኣካዳሚያዊ ፍልጠት ሞያን ኣካላዊ ብቕዓትን ከምኡውን ሃገራውነትን ማሕበራዊ ክብርታትን ንኽህነጹ ምቹእ ባይታ እተጣጥሕ መሰረት ብሩህ መጻእያ ኣብ ኣስተመልመሉ መንእስያት ድማ ኣብ ዝተፈላለየ ከባቢታት ሃገር ተኣምር ይሰርሑ ኣለዉ ኣዛዝ ማእከል ስልጠና ሓይልታት ምክልኻል ኤርትራ ንኣባላት መበል 30 ዙርያ ሃገራዊ ኣገልግሎት ኣብ ዘካየዶ ሰሚናር ዘረጋገጾውን ነዚዮም ወኪል ኢሪና ኣካል መብራህቱ ንዘዳለዎ ጸብጻብ ገብረ መስቀል ገብረ እግዚአብሔር ከቕርቦ እዩ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ተኽለ ልብሶ ንኣባላት መበል 30 ዙርያ ሃገራዊ ኣገልግሎት ንዕላማታትን ረብሓታትን ሃገራዊ ኣገልግሎት ከምኡውን ገስጋስ ሃገራዊ መደባት ልምዓት ብዝምልከት ንተምሃሮ ቤት ትምህርቲ ዋልሳይ ካሎ ሰሚናር ኣካይዶ ኣብቲ ብ18 ለካቲት ዘካየዶ ሰሚናር ብሪጋደር ጀነራል ተኽለ ልብሶ መንግስቲ ኤርትራ ሃገራዊ ኣገልግሎት ኣብ ዝኣወጀሉ መንእሰያት ኩለንተናዊ ሃገራዊ ንቕሓታ ማዕቢሎምን ጅግንነታዊ ታሪኻዊ ውርሸታት ብዝግባእ ወሪሶምን ውሕስነት መጻኢኦምን መጻሃገሮምን ንምርጋጽ ኣብ ግምት ብምእታው ምዃኑ ብምግላጽ ሳዋ ዝመልመለቶም መንእሰያት ልኡላውነት ሃገር ኣብ ምውሓስን ልምዓታዊ መደባት ኣብ ምትግባርን ዘኹርዕ ኣበርክቶ ይገብሩ ከም ዘለዉ ብዝርዝር ኣብሪሁ ብዙሓት ሃገራት መምስ ውሽጣዊ ኩነታትን ዝሳነ መደባት ሃገራዊ ኣገልግሎት ከም ዘለወን ምስናይ ኣብነታቱ ዝገለጸ ብሪጋደር ጀነራል ተኽለ መንእሰያት ኤርትራ ዕላማታት ሃገራዊ ኣገልግሎት ብግብሪ ኣብ ምትርጓም ረዚን ታሪኽ የመዝግቡ ከም ዘለዉ ኣረጋጊጹ ኤርትራ ንኩሉ ከጋጥማ ዝጸንሐ ግዳማዊ ሸርሕታትን ውዲታትን ብመንገዲ ሃገራዊ ኣገልግሎት መኪታቶ እያ ዝበለ ብሪጋደር ጀነራል ተኽለ ልብሶ መንግስቲ ኤርትራ ነቲ ቀላሲ ምዕባለ ሃገር ዝኾነ መንእሰይ ብቑዕ መያን ፍልጠትን ዓጢቑ ተወዳዳርነቱን ምዕባይ ሰፊሕ መደባት ሓንፂጹ የተግብር ከም ዘሎን ዘተባብዕ ውፅኢት ይርከቦ ምህላውን ሓቢሩ ኣብ ኩሉ መዳያዊ ህንፀት ሃገር ዝምዝገብ ዘሎ ዓወታት مرأي نايتي بأبلات هاجر وأقل زقلس لمعتهم مدبات هاجر مخانة قيس الدماء سوا من السيات بأكاديمية وفلتات مويان أكلوا بقعتن كمون هاجرونتن محبرة وكبرتاتن كهنسو مشو بايتا سلسلة تتحلم مسألة بروه مسايم كم سخونة جالسو عزاز ما أكل سلطنة حيلتات مكلخال إيرترا بريغادر جنرال تخلى لبسو أما ودعتا كاب تساتفتن زقرب حتتات مبرد حرمهاب أب مسفح فلتاتومن بلوصنت وصيت تمرتن أتوكيرم أبرتيعم كسرحون تفتير لهم نزول عدلات بجبوك تقاملون تمحسينو
بعل سلطان أقربن انسسا زغدامن أب مقتصار حبت قربن انسسا زغدامن نستسلاسلو عماماتن وصيتو من زبره عمتاوي قمقام سراحة كايدوم ጋዜጠኛ ሀብቶም ፍረዝግን ዘዳለው ጸብጻብ ሻምተወል ደኸሮወይ በዓል ስልጣን አግራብን እንስሳ ዘገዳምን ዓመታዊ ገምጋም ስርሑ ሎሚ 21 ለካቲት ኣብ ማእከላይ ቤት ጽሕፈት ሚኒስትር ሕርሻ አካይዱም ሚኒስትር ሕርሻ አቶ አረፋይ ነበርህ ኣብ ዘስምዖ ቃል ዕቃበ አግራብን እንስሳ ዘገዳምን ንምርግጋጽ ኩሉ ዜጋ በሐላፍነት ክከታተል በመዝኻር ቀንድ ጠንቂ ብርሰት አግራብ ንዝኾነ ጠለብ ዘቤታዊ ጽዓት ንምምላእ ገረብ ተምር ሙሳ ንምፍሓም ዝካየድ ንጥፈታት ዝያዳ ክድፋሉ ኣብ አጠቃቅሙ ድማ አፍልጦ ዜጋታት ንምዕባይ ክስራሓሉ ጸዊዑም ሚኒስተር መሬት ማይን አካባቢን አቶ ተስፋይ ገብረስላሴ ብግዱ ምሕደራ ምክልኻልን ምፍዋስን አካባቢ ውህድ ጻዕሪ ዝሓትት ዕማም ምዃኑ ጠቂሱ ንትግባሩ ኩሉ ዜጋ ግዴትኡ ከልዕል ከም ዝግባእ አገንዚቡም ዋና ካየድ ስራሕ በዓል ስልጣን አግራብን እንስሳ ዘገዳምን አቶ አብርሃ ጋርዛ ድማ ንድፊ ውጥን ቅርጽን ዕማማትን በዓል ስልጣን ተዳልዩ ንኽጸድቕ ውሳኔ ይጽበኸም ዘሎ ብምሕባር ጠለብ ዘቤታዊ ጽዓት ብምምላእ ብርሰት ንምግታእ ን256 ዜጋታት ገረብ ተምር ሙሳ ናይ ምፍሓም ፍቃድ ከም እተዋህበን ብውህድ አገባብ ንምክትታሉ ጻዕርታት ይካየድ ከም ዘሎን አብሪሁም ኣብቲ አጋጣሚ ኣብ ዕቃበን ልምዓትን አግራብን እንስሳ ዘገዳምን ከምኡን ቁጽጽር ሃብቲ ገረብን እንስሳ ዘገዳምን ዝተሰላሰሉ ዕማማትን ውጽኢቶምን ዘብርህ ጸብጻባት ቀሪቡም بمسرت تصبصبات مسفح حرم حزاتات هبت انسا زغدام እናሰነ ይመጽእ ከም ዘሎ ክጥቀስን ከሎ ኣብ መስርሕ ምፍሓም ገረብ ተምር ሙሳ ክግበር ዘሎ ክትትል ምቁጽጻር ብዝሕ ገለ እንስሳታት ዘገዳምን ኣብ ደሴት ዳህላክ ዝርከባ ፋሉላት ኣጣልን ምክታል ኣሉታዊ ጽልዋ ዕደና ኣብ ኣከባቢ ከምኡ ድማ ፍታሕ ኣብ ዘድልዮ ጠለባት መሳለጥያ ዘተ ተኻይዱም أبنو الزبا أمن حيلي ترى زمدنا ولدي ممهران تمهارون أبن حيال بقعة تمرتي تزتيلهم أتي سوبرفايزراتن رئيس ممهران استصاتفوا أخيفا حلفي بيت صحفة تمرتي أبتن الزبا ممهر مريح كيروس تمهارو كابس درابيتهم كي تفلين زبيتا وقبعتهم إنما مالوون نخمهارو عدل مركبهم أبتمرتهم نخقدسون نخقصلون أترابع خينو مهلا وطعيسو نزبلت أو تقيت سعري ممهران ولدن كعزز أويعهم أما حضرت الزبا أتو برهان منقشا دما قنتي بمنقستي أبتمرت زقبر زلو وفري بدرجة كومون مسرح ممهارن مستمهارن معوات أبن توعيو يسلاسل بمهلاو زمزقب زلو وصيت الترابعي مخانو آنتسيرو تساتفت بوغنم مياوي عقمي ممهران نمعباين طلب كمبيوترات نمملأن زكيار صعري كعزز بمزخخار أب كل درجات التمرتي توافيرهم زركبو ممهران مياوي حلفنتهم بزقبا كتكبرو تلابيهم إذا خمسين كل عبنو الزبا دك أمحارة كنتات أبيات تمرتن زهبو أقلوتن نمجمجام أبستخايدة تماسا سلاقيبة صعرن وهدتن ممهرانن ولدن وتصيد تمهارو نممحياش حقا زوكان تنبرة نزبلت وتصيد توسخ سرح كم زد اللي تحبيرو عبنو الزبا أمن حيلي كاب قدمة تمرتي تصاب كار أي درجة زمهرة 40 كلتن أبيات تمرتي عبنو الزبا دك أمحارة دما 55 أبيات تمرتي كم زلوا سندات مينستر تمرتي يملكت أب نوزبا على برعدن تمهارو قنع مع الزن متحزك كير صعري نمدنفع زحجز عودة زته تخايدو أبتي بشماق الله عروق من اسيات استودبا عودة زته حلافي هماماتي ايه زوبا عن سبا من اسي عزازي برخة أب بقوع فلت الزعادة نقوح من اسي مهنات نحد أكال تراي زي قدف حقراو عمام كم زخونة بمتكاس كل زيقات ترؤو كعزز أزخ خيرو نزع لامازين مسمار محبر حيالو مدباتي تكبر كم زولو زحبر حلافي هماماتي أبتن الزبا من اسي مرأي ورزنا دما تران متحققازن كومن مشارقتن نمعزاز شماقل عروخ من اسيات نزق هيدو زولو صعري بممقاس كحيلو تلابيو أما حضارين الزبا على برعد أتو أتشم نقاسي بوغانو أبهنساتن مخصقاسن من اسيات ترا ودبت أكالات كعزز بمزخخر قوسقاساوي مدبات بزلع على كدفعلو أتحساسيبوهم تساتفت بوغنم أدمع السرح نمعمام مزناقعن مسلطن مأكلات كسرح من اسيات مويازعات قلوبايتا كتاطح أب أكاديمياو تمرتون بلوصاتن تورادرتن نمقبارهم دما ولدي أم مئزان مكتتالن دقوم أبرتيعم كسعرو تمحسينهم أب كلتشحن عصرت حدن زقومش ما قل عروخ من اسيات نوزوبا على برعد طلباتهم نمسمعن بعاقمون نمفتحن بسناي دليت هزبن سبس أقان استمسرتيهم